ኣብ ወረዳ ስኩሓ ሳዕሲዕ ጣብያ ማርዋ ቁሸት ፍረወይኒ ኢና ንርከብ። ማማ ከመይ ሓዲረን? ይመስገን። እንታይ ኢኹም ትገብሩ ኣለኹም ኣብዚ እስከ የዋግዓኒ? ጨንቂ ዓፃባት እየን ካብ ዝኣትወናስ ኣብ ፅበት እኒኦና እምበይ እንታይ እሞ ክንገብር? ከምዚ ኣቢልና ፀፅየ ሓደ ግዜ በዓል ክርምቲ ከምኡ የብል፣ ክርምቲ ለይብሉ ከምዚ የቢልና ሓምቲኹና ንበልዕ። ኩዕንቲ ኣሪ ኣለኹ መዓረይ፣ ምስ ደቀይ ድራረይ፣ ቆልዑ ካብ ትምህርቲ ኣቋሪፀ፣ ፀጊምኒ ጠምየ ረሂበ፣ ሽየጥ የብለይ፣ ልወጥ የብለይ። መሬት ኣብዩና፣ እንኳን ደለ እኽልስ ንኩዕንቲ እኳ ኣብዩና መዓረይ፣ 77 ትሐሸሉ ግዜ ተሓዊስና። ኣጀለ ዝኾነ ኩዕንቲ እኳ ኩዕንቲ ምብቋል ኣብዮም፣ በይዝጊ ማይ ኣብዮምና። ክመሃሩ ነበሩ፣ ብሰንኪ ጥምየት ደቅና ኣቋሪፅና ምሳና ይውዕሉ ኣለዉ ሓመድ። በቃ ሓምሻይ ርእሰይ ኦፊረ እኒኹ መዓረይ ሻትሻሻ። ኩሉ ግዜ ከምዚ ኢኽን ትኣርያ? በቃ እኽሊ ጣፍ ተውቅል ነይራ። ምህሮ ሓዲጎም ጎይዮም ዝዓመት እዚ በቃ ጨኒቑኒ። ኩዕንቲ ኣርየ እዚአን ከብልዖም ጥጥር ይኽዎም። ህንኩ፣ ህንካ እምዚ ኣቢለ ጨጭሞ ክብሎም ክሻቡ፣ ህንኩ፣ ክሻቡ፣ ህንካ ዝወዲ፣ ህንካ ዝወዲ፣ ንሳተን። እንካ ኸውን እንጂ ጨጭሞ ጎን። ሕሰይ እዞም ደቀይ። ክረደና ይኾን፣ ውሃቢና ንኾን፣ ክህበና ንኾን፣ ይኾን መንግስቲ ክረደና ንኾን ይብል። ተስፋ ኣለና፣ ክረድአና እጂ እቲ ጎይታ፣ ጉሒፎ እጀ ጥፍእ እዩ እሞ፣ ክረድአና እጂ መንግስትና ልበሃል ተስፋ ኣለና። ህዝቢ እዚ ከባቢ ብሰንኪ ድርቂ እቲ ንዓመታት ትፅቢት ዝገብረሉ ዝነበረ ግራቱ ወይ ከዓ መሬቱ ዝራእቲ ክሓፍስ ትፅቢት ዝገብረሉ ዝነበረ ፍርያት ብዘይምርካቡ ብሰንኪ ድርቂ ንዝተፈላለዩ ፀገማት ተቓሊዑ እዩ ዝርከብ። ጣብያታት ሰውነ፣ ወልዋሎ፣ መስሑል፣ ታሕታይ ዝባን፣ ገብለን፣ ማርዋ እዚኣተን ብዝኸፍኦ መልክዑ ክኸውን ከሎ፣ እምባ መዘውለ፣ ኣስሜና፣ ኩማስዋሓ፣ ሳዕሲዕ እዚኣተን እውን ኣብ ተደረቓ እየን። ቆልዓ ይኹን ኣዶ ትኹን ካሊእ ይኹን ኣብ ኩዕንቲ ምርኣይ እዩ ዘሎ። ስለዚ ኩዕንቲ ምስ ምንታይ ተታሒዙ ይወፅእ ግን ፍሉጥ እዩ ማለት እዩ። ምስ ድርቂ ተታሒዙ ዝወፅእ ከም ወረዳ 91 ኣሎ። ከም ኣብተን ሽዱሽተ ዕርየን ተደረቓ ዝበልናየን ግን ፍሉይ ትኹረት ዘድልየን ዝበልናየን ከባቢ 67 ሓይሊ ሰብ ዝተጎድአና ኣሎ። ኣብ ናይ ወረዳ ስዋሓ ሳዕሲዕ ኣብ ህዝቢ ኣጋጢምዎ ዘሎ ናይ ድርቂ ጉዳይ ኩሉ ኣካል ብገበርቲ ሰናይ ንበሎ፣ ብመንግስቲ ንበሎ፣ ብውልቀ ሰብ ሃፍቲ ንበሎ ኣብዚ ትኹረት ገይሩሉ ክሰርሐና ፃውዒትና ነእምጥ ማለት እዩ።